ሰላም፣ ከመይ ትምስዩ ክቡራት ተኸታተልትና? ናይ ሰዓት ዜናታት ውሽጥን ወፃእን ሒዝና ቀሪብና ኣሎና። ምክትታልኩም እዕድም። ፈለማ ግን ኣርእስታቱ። ኣብ ኡጋንዳን ኢጣልያን በዓል ናጽነት ብልዑል መዓርግ ተጸሚሉ። ዘላቕነት ቀረብ ማይ ንምርግጋጽ ዓበይቲ መደባት ይትግበሩ ኣለዉ። ኣብ ንኡስ ዞባ ሓጋዝ ሸፈነ ኣገልግሎት ጥዕና ልዕሊ 90 ሚእታዊት በጺሑ። እስራኤል ኣብ ልዕሊ መደበር ጸረ ነፈርቲ ሶርያ ደብዳብ ኣካይዳ። ኣብ ጃፓናዊት ከተማ ካዋሳኪ ብዝተኻየደ መጥቃዕቲ ስሕለት ሰለስተ ሰባት ተቐቲሎም። ማሌዥያ ብዘይሕጋዊ ኣገባብ ንዝኣተወ ፕላስቲካዊ ጓሓፍ ናብተን ዝተበገሰለን ሃገራት ከም ትመልሶ ኣፍሊጣ። ዝርዝራት ዜና እንሆ። ፕሬዚደንት ፈረንሳ ኢማኑኤል ማክሮን፣ ንጉስ ዮርዳኖስ ዓብዱላሂ ካልኣይን ፕሬዚደንት ሪፐብሊክ ስሪላንካ ማይትሪፓላ ስሪሰናን ብምኽንያት ጽምብል መበል 28 ዓመት ናጽነት ኤርትራ ናብ ህዝብን መንግስትን ናይ ዮሃና መልእኽቲ ሰዲዶም። እቶም መራሕቲ ኣብ መልእኽቶም ንፕሬዚደንት ኢሳያስ ኣፈወርቂ ሙሉእ ጥዕና፣ ንኤርትራን ህዝባን ድማ ብሰላምን ብልጽግናን ድሕሪ ምምናይ፣ ዝምድና ሃገራቶም ምስ ኤርትራ ንምድንፋዕ ዘለዎም ድሌትን ቅሩብነትን ኣረጋጊጾም። ዋና ዳይሬክተር ውድብ መግብን ሕርሻን ሕቡራት ሃገራት ጆስ ግራዚያኖ ዳ ሲልቫ እውን ተመሳሳሊ ናይ ዮሃና መልእኽቲ ሰዲዱ ኣሎ። ኣብ ካምፓላ ዩጋንዳ ዝተፈላለየ ከተማታት ኢጣልያን ዝነብሩ ኤርትራውያን መበል 28 በዓል ናጽነት ኤርትራ ብልዑል መዓርግ ጸምቢሎም። ብዛዕባ እዚ ዝተዳለወ ዜናዊ ጸብጻብ ኣሎ፣ ኣዜብ ብርሃነ ከተቕርቦ እያ። ኣብ ካምፓላ ኡጋንዳን ዝተፈላለየ ከተማታት ኢጣልያን ዝነብሩ ኤርትራውያን መበል 28 በዓል ናጽነት ኤርትራ ብልዑል መዓርግ ጸምቢሎም። ብ25 ግንቦት ኣብ ካምፓላ ኣብ ዝተኻየደ ኣስታት 800 ኤርትራውያን ኣዕሩኽ ኤርትራን ዕድመ ዝተገብረሎም ኣጋይሽን ዝተሳተፍዎ ጽምብል፣ ኣምባሳደር ኤርትራ ኣብ ኡጋንዳ ኣቶ ማሕሙድ ስሌማን፣ ናይ ሎሚ ዓመት መዓልቲ ናጽነት ኣብ ሓድሽ መዋእል ኣብ ንኣትወሉ ዘለና ትስፉው እዋን ትጽምበል ምህላዋ ፍሉይ መቐረትን ሚዛንን ከም ዘለዋ ብምጥቃስ፣ ኣብዚ ሓድሽ ናይ ልምዓት መድረኽ ተዓዊትና ክንወጽእ ምእንቲ ናይ ኩሉ ዜጋ ኣበርክቶን ጥምረትን ክሕይል ከም ዘድሊ ኣብሪሁ። ኣቦ ወንበር ሽማግለ በዓላት ኣብ ኡጋንዳ ኣቶ ዑቕባ ሚካኤል ይመስገን ድማ፣ ናይ ሎሚ ዓመት ጽምብል ናጽነትና ህዝብን መንግስትን ኤርትራ ፍረ ጽንዓቶምን ሓያል መኸተኦምን ኣብ ዝሓፍስሉ ኣጋጣሚ ይጽምበል ምህላዉ ድርብ በዓል ከም ዝገብሮ ብምሕባር፣ ድልውነት ማሕበረኮም ኤርትራውያን ነበርቲ ኡጋንዳ ንዝበረኸ መኸተ ኣረጋጊጹ። ኣብ መወዳእታ፣ ብምኽንያት መበል 28 ዓመት ጽምብል ናጽነት ክካየድ ኣብ ዝቐነየ ግጥማት ኩዕሶ እግሪ ንዝተዓወተት ጋንታ ሽልማት ክዕደል እንከሎ፣ ንድምቀት እቲ በዓል ኣበርክቶ ንዝገበሩ ፍሉይ ምስጋና ቀሪቡ። እዚ ከምዚ ኢሉ እንከሎ፣ ብ26 ግንቦት ኣብ ዝተፈላለየ ከተማታት ኢጣልያ ማለት ሮማ፣ ናፖሊ፣ ቦሎኛ፣ ባሪን ቶሪኖን ብዙሓት ኤርትራውያን መሓዙት ኤርትራን ኢጣልያውያንን ዝተኻፈልዎ ጽምብል ናጽነት ብኽብ ዝበለ ደረጃ ብሓበንን ብልዑል ሃገራዊ ፍቕርን ተኸቢሩ። ኣብ ከተማ ሮማ ኣብ ዝተኻየደ ስነ ስርዓት፣ ኣምባሳደር ኤርትራ ኣብ ኢጣልያ ኣቶ ፍስሓጽዮን ጴጥሮስ ኣብ ዘስምዖ መደረ፣ ህዝቢ ኤርትራ ንኹሉ ዘጋጠሞ ብድሆታት ብጽንዓት ስለ ዝመከተ፣ ኣብ ከምዚ ዝበለ ትስፉው መድረኽ ከም ዝበጽሐ ብምሕባር፣ እዚ ተኸሲቱ ዘሎ መዋእል ሰላምን ርግኣትን ዘይወሓጠሎምን ነጻ መስመርና ዘይምእምኦምን ሓይልታት ስለ ዘለዉ፣ ንዘላቕነት ጉዕዞ ልምዓትናን ልዑላውነትናን ንቑሕ መኸተና ብዝሓየለ ውዳቤ ክቕጽል ከም ዝግባእ ኣዘኻኺሩ። ብተመሳሳሊ፣ ኤርትራውያን ነበርቲ ሹትጋርት፣ ሃምቡርግ፣ ጊሰን፣ ካስል፣ በርሊን፣ ዱዝልዶርፍን ሙኒኽን ጀርመን፣ ከምኡውን ሳን ሆዜ ኣሜሪካ፣ ጽምብል ናጽነት ብልዑል ድምቀት ኣብዒሎም። ማይ ከይሓዝካ ኣብ ልምዓታዊ መደባት ዓበይቲ ገስጋሳት ከተመዝግብ ዝከኣል ኣይኮነን። ኩሉ ክሰላሰል ዝውጠን ማይ ሒዝካ እዩ። ካብዚ ብምብጋስ መንግስቲ ኤርትራ ብምዕቃብ ማይን ሓመድን ገዘፍቲ መደባት ከተግብር ጸኒሑ ኣሎ። ክሳብ ሕጂ ንዝተሰላሰለን ንዝተረፈን ንምጽፋፍን ዝካየድ ዘሎን ስራሕ ብዝምልከት ጋዜጠኛ ሃብቶም ፍረዝጊ ዘዳለዎ ጸብጻብ ኣሎ። ሊድያ ተኽለማርያም ከተቕርቦ እያ። ዘላቕነት ቀረብ ንዝስተን ንልምዓታዊ መደባትን ዘገልግል እኹል ማይ ንምርግጋጽ፣ ምህናጽ ከዘንቲ ማይ፣ ምውዳድ ትሕተ ቅርጺ፣ ስርዓተ ምክፍፋልን ምትካእ ዝኣረገ ሻምብቆታትን ዘጠቓልሉ ዓበይቲ ፕሮጀክትታት ይትግበሩ ኣለዉ። ማይ መሰረት ማሕበራዊ ቁጠባዊ ገስጋስ ስለ ዝኾነ፣ እኹል ማይ ከየዋህለልካ ናብ ካልእ ልምዓታዊ መደባት ምስጓም ኣተኣማማኒ ስለ ዘይኮነ፣ ትሕተ ቅርጺ ከዘንቲ ማይ ብምዝርጋሕ ብዓቐኑን ዓይነቱን ውሑስ ቀረብ ማይ ምርግጋጽ ካብ ቀዳምነታት መንግስቲ ኤርትራ ምዃኑ እዩ ሚኒስትሪ መሬት ማይን ኣከባብን ዝገልጽ። ኤርትራ ዝያዳ ካብ ዝናብ ኣብ እትረኽቦ ማይ ከም እትምርኮስ ዘነጸረ እቲ ሚኒስትሪ፣ ጸጋታት ልዕለ ጽፍሓዊ ማይ ንምህብታም ኣብ ዝሓለፈ 28 ዓመታት ኣስታት 300 ዲጋታት ከም እተሃንጹ፣ ቅድሚ ናጽነት ሸፈነ ቀረብ ጽሩይ ዝስተ ማይ ኣብ ከተማታት ኣስታት 30 ሚእታዊት፣ ኣብ ገጠራት ድማ 7 ሚእታዊት ጥራይ ዝነበረ፣ ነዚ ብስፍሓትን ምዕሩይነትን ንምምሕያሽ ብዝካየድ ዘሎ ጻዕሪ፣ ኣብዚ እዋን እዚ እቲ ናይ ገጠራት 80 ሚእታዊት፣ ናይ ከተማታት ድማ 90 ሚእታዊት በጺሑ ከም ዘሎ ኣብሪሁ። ሓላፊ ፕሮጀክትታት ዓዲ ሃሎ ኣቶ ሳልሕ ኣሕመዲን ንኤሪና ኣብ ዝሃቦ ሓበሬታ፣ መንግስቲ ዛጊት ብዕቤቶምን ኣገዳስነቶምን ጎሊሖም ዝረኣዩ ዲጋታት ከርከበት፣ ፋንኮ ጽሙኡን ፋንኮራውን፣ ምስላምን ሎጎን ክሃንጽ እንከሎ፣ ዲጋ ጋሕቴላይ ድማ ኣብ መስርሕ ከም ዘሎ ብምሕባር፣ እቶም ዝተዛዘሙ ኣስታት 500 ሚልዮን ሜትሮ ኪዩብ ማይ ሒዞም ከም ዘለዉ ኣብሪሆም። ኣቶ ሳልሕ ኣስዒቡ፣ ምስ ምስፋሕ ከተማን ምውሳኽ ብዝሒ ህዝብን ኣብ ከተማታት ብሓፈሻ፣ ኣብ ኣስመራ ድማ ብፍላይ ኣብ ቀረብ ጽሩይ ዝስተ ማይ ክኽሰት ዝጸንሐ ሕጽረት ንምፍታሕ ብመጽናዕቲ ዝተሰነየ ጻዕርታት ይካየድ ከም ዘሎ ብምጥቃስ፣ ኣብ በረኽቲ ቦታታት ኣስመራ ዝህነጹ ዘለዉ ብጠቕላላ 77,000 በርሚል ማይ ብምኽዛን ዘከፋፍሉ ኣጋንእ ስሩዕነት ዕደላ ማይ ንምውሓስ ዝዓለመ ምዃኑ፣ ውጽኢቱ እውን ድሮ ክረአ ጀሚሩ ከም ዘሎ ገሊጹ። እቲ ቀንዲ ነዚ ክግበር ዝደረኸ ብመስመራት ነቲ በረኽቲ ቦታታት ከርክብ ማይ ስለ ዘይክእል፣ ምስቲ መስመር እንተሓዊሱ ኣብ በረኽቲ ከባቢ ማይ ጨወት ሕጂ እንድሕር ኢልና ኣብቲ በረኽቲ ቦታታት ኣይመጽእን እዩ ነይሩ። ኣብ ከባቢ እንዳ ራእሲ ኣርባዕተ ኣስመራ ኸኣ ክልተ ጋንእ ዓበይቲ ከምዘን ትሪእወን ዘለኹም ኣብ ማዕዶና ዘለዋ ናይ 1350 ማለት እዩ። ክልተ ከምኡ ኣለዋ። ኩሉ ተደሚሩ ኣብ ከባቢ ኣስመራ ስኒ ናይ 15,000 ሜትሪ ኪዩብ ክንዕቅበሉ ንኽእል ገንእታት ተሰቒሉ ኣሎ። ኣስታት 77,000 ፊስቶ ማለት እዩ። እቲ ጸገም ምሉእ ብምሉእ ስለ ዘይተፈትሐ ገና ሕጽረት ከም ዘሎ፣ እዚ ግና ምስቲ ኣብ ትግባረ ዘሎ ፕሮጀክትታት ዝፍታሕ ግዝያዊ ምዃኑ ዝጠቐሰ ኣቶ ሳልሕ፣ ሕጂ ይኹን ደሓር መሰረታዊ ፍታሕ ምስ መጸ፣ ህዝቢ ኣብ ኣጠቓቕማ ማይ ውሕሉል ኣገባብ ክኽተልን ተረኽበ ኢሉ ከየባኽንን ኣዘኻኺሩ። ቅድሚ ክልተ ዓመታት ኣብ ልዕሊ ወነንቲ ኣብ ዕደላ ማይ ዝተዋፈራ ቦጣት ንዝተበየነ መቕጻዕትን ካብ ስራሕ ደው ናይ ምባል ስጉምትን ብዝምልከት ንዝቐረበሉ ሕቶ ኣብ ዝሃቦ ሓበሬታ ድማ ኣቶ ሳልሕ፣ ካብ መዐደሊ ንቑጣታት ንሓደ ፊስቶ ብሕሳብ 33 ሳንቲም፣ ንቦጥ ምሉእ ድማ ብትሕቲ 24 ናቕፋ ንዝወስድዎ ጽሩይ ማይ ልዕሊ 50 ናቕፋ ንፊስቶ፣ ንቦጥ ድማ ብኣስታት 4,000 ናቕፋ ብምሻጥ፣ ንንውሕ ዝበለ ግዜ ኣብ ልዕሊ ህዝቢ ኣደራዕ ከውርዱ ከም ዝጸንሑ ብመጽናዕቲ ስለ ዝተረጋገጸ ዝተወስደ ስጉምቲ ምዃኑ ኣነጺሮም። ብ33 ሳንቲም ኢና መንግስቲ ዝህብ። ነቶም ሰብ ቦጥ 33 ሳንቲም ክብለካ ከለኹ፣ ነታ ናይ 80 ፊስቶ ቦጥ ስኒ 23 ቅርሺ፣ 24 ቅርሺ ናብ ህዝቢ ከይዶም ብ50 እንድሕር በይና 4,000 እሞ ህብዎ ድዮም ከ? የብጽሕሉ ድዮም? ናብ ፍሉያት ባስካታት ተደይኮይኑ፣ ናብ ውልቀ ሰባት፣ ናብ ዝተሰራዐ ፊስቶታት ህቡ ድዮም? እዚ እቲ ቀንዲ ዝረኣናዮ። ብምሉኡ እዚ ቀንዲ ጠጠው ዘበሎ ንህዝቢ ዶ ንቦጣት? እዚኣ እኮ እታ ምርጫ። ኣብ ማይ ነፍሒ እዮም ዝኾልፍዎ። 30 ቦጥ። በዚ መጺእኻ ካብኦም ዝመጸ ተረፍ ኣብ ኤክስፖ ውሰድ፣ ነዚ ኣብ ክሳይ ውሰድ፣ ናብ ህዝቢ እቲ ቋሪጽዎ ነበረ ኣስመራ ብሰንኪ እዚ ቦጣት እዩ። ገለ ነበርቲ ብመስመር ቡምባ ንሓደ ፊስቶ ብሕሳብ 80 ሳንቲም ጥራይ ንዝዕደሎም ማይ ብኽቡር ዋጋ ክሸጡ ከም ዝረኣዩ ዝጠቐሰ ኣቶ ሳልሕ፣ ነባሪ ፍታሕ ንምምጻእ ዝካየድ ዘሎ ጻዕሪ ናይ መወዳእታ ሸቶኡ ክሳብ ዝወቅዕ፣ ካብ ከምዚ ተግባራት ክቑጠቡ ብምዝኽኻር፣ ዘይግብኣካ ረብሓ ክትረክብ ምሕላን ከቢድ ሕጋዊ ሳዕቤን ኣለዎ ክብል ኣገንዚቦም። ጎረቤት እንድሕር ኣሎ፣ ብ20 ቅርሺ ይሸጥሎም፣ በቲ 80 ሳንቲም ዝሃብናዮም። ነዚ ኢኻ ሕጂ ክትብል ዘለኻ እምበር፣ ኣብ ዝበዝሐ ከባቢ መጺኡ እንዲና ንብል፣ ዘይመጾ ከባቢ ኸኣ ቀልጢፍና ኢና መልሲ ንበሎ። ኣብዚ መረረ ግን ቃልሲ እዩ። ክፍታሕ እዩ ኸኣ። ኣብ ከባቢና ስጋዕ 200፣ 300 ሚልዮን ማይ ኣሎ እንድሕር ንብል ኣለናሲ፣ ጽባሕ ኣብ ኣፍ ደገ ገዛና ባዕሉ ኳሕኲሑ ከም ዝኣቱ ስኒ ዘይተርፍ እዩ። ኣብ 2,400 ብራኸ ዘለዎ ኢና ንጭንጉዕ ዘለና ንታሕቲ። ከቢድ እዩ። እቲ ፓር ኣብኡ ዘሎ ንዕኡ ክንመልኮ ኣለና፣ ክንጻወሮ ኣለና። ምስቲ ናይ ቀደም ዝነበረ ኣተኣሳሲርካ ምስ ዝተቐየረን ዘይተቐየረን ትርእይዎ ኣለኹም። ክንደይ ቦታታት፣ ክንደይ ጽርግያታት ንኹዕት ኣለና። ኣረጊት መስመራት ስለ ዘሎ እዩ ናብቲ ከባቢ ዘይበጽሐልናን ኮይንካ ንጽዕረሉ ኣለና ኸኣ። ኤሪና ዝተወከሰቶም ነበርቲ ከተማ ኣስመራ፣ ምስ ምዝዛም ናይቶም ኣብ በረኽቲ ቦታታት ዝተደኮኑ ኣጋንእ፣ ነቲ ኣቐዲሙ ብወነንቲ ቦጣት ንሓደ ፊስቶ ካብ 50 ክሳብ 70 ናቕፋ ዝሕተት ዝነበረ ክፍሊት ብምዝካር፣ ኣብ ቀረብ ማይ ከፊላዊ ለውጢ ተራእዩ ከም ዘሎ፣ እቲ ዕማም ምሉእነት ንኽህልዎ ግን፣ ተሃኒጾም ስርሖም ዘይጀመሩ ኣጋንእ ኣገልግሎት ዝጅምርሉ ኩነታት ክፍጠር ተማሕጺኖም። ኣብቲ ዝሓለፈ እዋናትሲ ብዙሕ ጸገማት ናይ ማይ ነይሩ እዩ። ብዛዕባ ናይ ቦጣት ናይ ግሊ ዝነበራሉ እዋን ዘይውህብሂቡ እዩ ድዕሉ ነይሩ እቲ ማይ ማለት እዩ። እዚ ፕሮጀክት እዚ ምስ ተበገሰ ግን ዓቢ ለውጢ ገይሩ እየ ዝብል ኣነ። ሓደ ኣብቲ ናይ ቦጥ ምቅያር ናይ መንግስቲ ቦጣት ክመጻ ከለዋ ብርትዓዊ ኣከፋፍላ ነይሩ ይኽፈል ናይ ቦጥ እዩ። ተወሳኺ እዚ ታንከራት እዚ ምስ ተተኽለ እውን ዓቢ ለውጢ ገይሩ እየ ድብል ኣነ። ስለምንታይ እንተ ደኣ ኢልና ኣብ መስመራት ስለ ዝኣተወ 7 ዓመት፣ ልዕሊ 7 ዓመት ዘይመጾ ዝነበረ ማይ መጺእዎ እዩ። እዚ ብግብሪ ዝረኣናዮ እዩ። ኣሎ ዲኣቶም ደይመጾም ኣለዉ። ሕጂ ንምሳሌ ኣብዚኣ ትመጽእ፣ በዚኣ ደለዋ ደይትመጸን፣ በዚ ትመጸን። ኮሚታሲ የጋጥም እዩ። ሕጂ ናይቲ መስመር ምትዕርራይ የድልዮ ማለት እዩ። ተፈቲኑ እውን ነይሩ። ኩዒቶም ዳርጋ ዕርዮምሉ እዮም ነቲ ሰብ። ዘይበጽሖ ግን ኣሎ። ማይ ብኸመይ ድና ነዕልዎ ነርና? ቦጥ 70 ቅርሺ፣ 80 ቅርሺ፣ ዓረብያ ፈረስ ስጋዕ 150 ከፊሉ እዩ እዚ ሰብ ዝጥቀም ነይሩ። ሕጂ እዚ ካብ ዝትከል በዚ መጽእ፣ በዚ ተደይ መጸ ብመስመር ስደድ ዝሓሸ ለውጢ ረኺቡ እየ ክብሎ ዝኽእል። ኣብ ካልእ ማእከል ከተማ ኣብዚ በዚ እንዳ ማርያም ገለ መሬታት ዘሎ ገለ ዘሎ ከም ድሌቶም ይረኽቡ ኣለዉ። ንሕና ግን ውሕደና ኣሎ። ነባሻዊ ስለምንታይ እዮም ብዙሕ ዘይህቡና እንዳበሉ ሓደ ሓደ ዝዛረቡ ሰባት ኣለዉ። ሓቃቶም ከ ከምቲ ነገር ኣይኮነን። ስለዚ ብቦጥ ይኹን ብቡምባ ይኹን ውሕደና ኣሎ ኢሉ። ከምዚ ንሕና ኣብ ሰሙን ኣብ ክልተ ቅነ ኣብ ሰለስተ ቅነ መጺኣህና ንረኽባ ዘለና፣ እቲ ዘይብሉ ቦታ ከምኡ ንኽረክብ የብል፣ ብማይሲ ክንጸምእ የብልናን። ኣልሓምዱሊላህ፣ ቦጥ እውን ትመጸና እያ። ካብ ክፍሊ ሃብቲ ማይ ዞባ ማእከል ጆሜትራ ዮሃንስ ሙሉ ብወገኑ ኣብ ዝሃቦ ሓበሬታ፣ መዓልታዊ ጠለብ ማይ ነበርቲ ከተማ ኣስመራ 60,000 ሜትሮ ኪብ ከም ዘሎ፣ እንተኾነ ግን እቲ ክፍሊ ፍርቁ ጥራይ ከማልእ ከም ዝጸንሐ ብምንጻር፣ ምስዚ ዝትግበር ዘሎ ፕሮጀክትታት ግና ኣብ ቀረብ ማይ ርኡይ ለውጢ ከምጽእ ጀሚሩ ከም ዘሎ ኣብሪሆም። ንከተማ ኣስመራ ዝምግቡ ዝነበሩ ብድምር 48 ሚልዮን ሜትሮ ኪዩብ ማይ ዝሕዙ ሸውዓተ ዲጋታት፣ ምስ ዋሕዲ ዝናብ ናይ ምውህላል ዓቕሞም ኣንቆልቂሉ ከም ዘሎ ዝጠቐሰ ጆሜትራ ዮሃንስ፣ ኣብ ደቡባዊ ክፋል ተሃኒጸን ዛጊት ብድምር 80 ሚልዮን ሜትሮ ኪዩብ ማይ ከዚነን ዘለዋ ዲጋታት ምስላምን ሎጎን፣ ንቐረብ ማይ ከተማ ኣስመራን ከባቢኣን መሰረታዊ ውሕስነት ዝፈጥራ ምዃነን ገሊጹ። ምንጪ ማይ ከተማ ኣስመራ ካብተን ኣቐዲመን ተሰሪሐን ዝጸንሓ ሽዱሽተ ነይረን ማለት እዩ። ቅድሚ ናጽነት፣ ድሕሪ ናጽነት ከኣ ዲጋ ተኮር ተወሲኻ። ሰሜናዊ ክፋል ዝርከባ ምንጭታት ማይ ክሳብ ክንድቲ ንከተማ ዘዕግብ ትሕዝቶ ማይ ክህልወን ኣይከኣለን። ብሰንኩ ከኣኒ ኣብ ከተማ ኣስመራ ሕጽረት ናይ ማይ ንውሕ ዝበለ እዋን ኣጋጢሙ ይርከብ ማለት እዩ። ሕጂ ነዚ ከጋጥም ዝጸንሐ ንምፍታሕ ብመንግስቲ ዓበይቲ ተበግሶታት ተወሲዱ ማለት እዩ። ናይ ዲጋ ገርገራን ዲጋ ዓዲ ሃሎን ተሰሪሑ ኣሎ። ምስቲ ክረአ ዝጸንሐ ሕጽረታት ዝናብ ማይ ብሰሜን ቀንዲ ውሕስነት ንከተማ ኣስመራ ዝኸውን ብደቡባዊ ክፋል ከተማ ኣስመራ ዝርከባ ምንጭታት ማየን ክኾና ማለት እዩ። ብመሰረት ተኻይዱ ዘሎ መጽናዕቲ ከተማ ኣስመራስ ኣብ 2025 91,000 ሜትር ኪዩብ ኣብ መዓልቲ እዩ ከድልያ። እዚ ተዋዲዱ ዘሎ ትሕተ ቅርጺ ከኣኒ ኣዝዩ እኹል እዩ። ህዝቢ ጽፉፍን ስሉጥን ኣገልግሎት ጥዕና ክረክብ ብዝተኻየደ ጻዕርን ዝተገብረ ወፍርን ክሳብቲ ዝረሓቐ ከባቢታት ሃገር ትካላት ጥዕና ተዋዲደን መሰረታዊ ኣገልግሎት ይህባ ኣለዋ። ኣብ ንኡስ ዞባ ሓጋዝ ኣብ ሸፈነ ኣገልግሎት ጥዕና ተመዝጊቡ ዘሎ ልዕሊ 90 ሚእታዊት ድማ ናይዚ ውጽኢት እዩ። ንጸብጻብ ወኪል ኤሪና ሰመረ ኢዮብ፣ ሻም ተወልደ። ኣብ ንኡስ ዞባ ሓጋዝ ሸፈነ ኣገልግሎት ጥዕና ልዕሊ 90 ሚእታዊት ከም ዝበጽሐ ሓላፊ ቤት ጽሕፈት ሚኒስትሪ ጥዕና ኣብቲ ንኡስ ዞባ ነርስ ገብረመስቀል ገብረሂወት ንኤሪና ሓቢሩ። ብመዐቀኒ ናይ ሚኒስትሪ ጥዕና ንሕና በቲ ኣወሃህባ ኣገልግሎት እንተ ደኣ ትሕቲ 10 ኪሎ ሜተር ኣገልግሎት ከይዱ ዝረኽበላ ትካል ጥዕና ሃልያ፣ እዚ እንታይ ኢና ንብሎ ማለት እዩ? ኩሉ ሰብ ኣገልግሎት ይረክብ ኣሎ። ብቑዕ ኣገልግሎት ይረክብ ኣሎ። ኣይርሕቆን እዩ እቲ ቦታ ማለት እዩ። ስለዚ ስለ ዘይርሕቆ እቲ ሰብ መፂኡ ኣገልግሎት ዝረኽበሉ ደረጃታት ይበፅሕ ኣሎ። ሬራ ቤት ገብሩ ናይ ኢዳምር ዝበሃል ከባቢ እሳ ጥራሕ ርሕቕ ዝበለት ከባቢ ነይራህና ክሳብ 2018። ሕጂ እሳ እውን ንባዕላ ምጥርናፍ ስለ ይካየደላ ዘሎ ዳርጋ ካብ ትሕቲ 10 ኪሎ ሜትር እቲ ኣገልግሎት ዘርክብ ዘሎ እቲ ህዝቢ እዚ። እንተ ደኣ ትሕቲ 10 ሚእታዊ ኪሎ ሜትር ኣገልግሎት ዝረክብ ኮይኑ እቲ ህዝቢ 100 ካብ 100 ኣገልግሎት ይረክብ ኣሎ ኢልና ኢና ንኣምነሉ ማለት እዩ። ኣብቲ ንኡስ ዞባ ቅድሚ ናጽነት ብሰለስተ ሰብ ሞያ እትካየድ ሓንቲ ንቑጣ ጥዕና ጥራይ ዝነበረት፣ ኣብ ዝሓለፈ 28 ናይ ናጽነት ዓመታት ብዝተገብረ ወፍሪ መሰረታዊ ናውትን ዓቕሚ ሰብን ዝሓቖፋ ኮማዊ ሆስፒታል ዝርከበን ሓሙሽተ መደበራት ጥዕና ተዋዲደን፣ ህዝቢ ብቐረባ ዝተማልአ ኣገልግሎት ይረክብ ከም ዘሎ ኣብሪሁ። ብዓቕሚ ሰብ ይኹን ብመሳርሒ ይኹን ብኻልእ ነገራት ከኣ ኣብዚ እዋን እዚ እኹል ቀረብ ከም ዘለና እየ ክገልጽ ዝፈቱ ማለት እዩ። ብመንጽር ናይዚ እቲ ዝነበረ ጸገማት ናይ ኣብ ጥዕና ኣብ ሕብረተሰብ ጽልዋ ዝነበረ ኣብዚ እዋን እዚ ዳርጋ ኣብ ዘየለወሉ እዋናት ኢና በጺሕና። ተርእዮ ሕማማት ብሓፈሻ፣ ተመሓላለፍቲ ሕማማት ድማ ብኣውርኡ ኣዝዩ ከም ዝነከየ ዝሓበረ ነርስ ገብረመስቀል፣ ኣብ 2018ን 2019ን መልከፍቲ HIV ኤድስ ከም ዘይተራእየ፣ ኣብ ናይ ምጥፋእ ደረጃ ዝርከብ ዓሶ እውን ምስ ናይ ዝሓለፈ ሰለስተ ዓመታት ብምንጽጻር ብ25 ሚእታዊት ከም ዝጎደለ ኣረዲኡ። ዝተኻየደ ጎስጓሳትን ኣስተምህሮታትን እውን ኣብ ምብራኽ ንቕሓት ሕብረተሰብ ዓቢ ኣስተዋጽኦ ከም ዝገበረ ብምሕባር፣ ከም ውጽኢት ናይዚ ሸፈነ ክታበት 79 ሚእታዊት ከም ዝበጽሐ፣ ኮም ዝመርሖ ሓባራዊ ከባብያዊ ጽሬት ድማ ብሰፊሑ ይትግበር ከም ዘሎ ገሊጹ። ኣብዚ እዋን እዚ በጀካ እዚ ስርዓት ላዕለዋይ ምስትንፋስ ሕማማት ዝረአ ዝተጋነነ ሕማማት ብዙሕ ከም ዘየለ እዩ ተነጺሩ ዘሎ ኣብ ጸብጻብና ማለት እዩ። ስለዚ እዚ ክብል ከለኹ ሕጂ እንታይ እዩ እቲ ኣገልግሎት ጥዕና ናይ ብሓቂ እቲ ሕብረተሰብ ብግቡእ ይግልገለሉ ምህላውን እቲ ዝግበር ዘሎ ምንቕቓሕ ጎስጓሳትን ሓበሬታን ከኣኒ ጽን ኢሉ ስለ ዝሰምዕ እቲ ሰብ እቲ ህዝቢ ኣብ ናይ ምክልኻልን ምፍዋሱን ዝዓበየ ተራ እቲ ሕብረተሰብ ኣሚኑ ናብ ትካላት ጥዕና ዋሕዚ ከም ዘሎ ስለ ዝፍለጥ በዚ መሰረት ከኣኒ ህዝብን እቲ ኣገልግሎት ጥዕናን ብሓደ ተጣሚሮም ብግቡእ መንፈስ ብጽቡቕ ይሰርሕ ምህላው ከነረጋግጽ ክኢልና ማለት እዩ። ኣብ ኮማዊ ሆስፒታል ሓጋዝ ኣገልግሎት ሕክምና ዓይኒ ምጅማሩ፣ ምትእትታው ጸሓያዊ ጸዓት፣ ከምኡውን ምውዳድ ኣገልግሎት ላቦራቶሪ ኣብ ሓጋዝን ግላስን ንደረጃ ናይቲ ክወሃብ ዝጸንሐ ኣገልግሎት ኣበሪኽዎ ከም ዘሎ ነርስ ገብረመስቀል ብተወሳኺ ሓቢሩ። 24 ሰዓታት ዝሰርሕ ሶላር ስለ ዘለና፣ ማለት ሓይሊ ኤሌክትሪክ ስለ ዘለና ብግቡእ ኣገልግሎት ይህብ ኣሎ። ካልእ ፍልይ ዘብሎ ኣብዚ ንኡስ ዞባና ከኣኒ ናይ ክሊኒክ ዓይኒ ኣላትና ማለት እዩ። ክልተ ክኢላታት ዘለዋ። እዚ ከኣ ሓደ ነቶም ተገልገልቲ ተመላሊሶም ዝፍወሱ ናይ ዓይኒ ጸገም ንኸረን ዝስደዱ ነበሩ ኣብዚ ብቐረባ ብኦም ኣብዚ ከም ዝፍወሱን ሓበሬታን ምኽርን ከም ዝወሃቦም ይግበር ኣሎ። ብዓቢኡ ከኣ ብፍላይ እዛ መስተርሆ ከፊታ ዘላ እዚኣ ሕጂ እቲ እዘን ኣገልግሎት ናይ ዓይኒ ኣብ ኣብያተ ትምህርቲ ከይድካ ኩነታት ተምሃሮ ናይ ዓይኖም ብኣጋ ንምልላዩን እንተ ደኣ ገለ ጸገም ኣጋጢሞም ከኣኒ ሓጋዝ ዝኾነ ናይ ምርኣይ እክያለ ናይ ምሃብ ምስ ክኢላታት እናተረዳዳእኻ ምስ ዞባ እናተረዳዳእኻ ዝፍትሓሉ መንገዲ ምግባር ንባዕሉ ሓደ ዓቢ መስተርሆ ገይራትልና ከም ዘላ ነብል ማለት እዩ። ነበርቲ ብወገኖም ኣብ ቀረብኦም ኣብ ዝተዋደደ ትካላት ጥዕና ውሑስ ኣገልግሎት ክረኽቡ ምብቅዖም ብምጥቃስ ተሪፉ ዘሎ ከም ዝማልኣሎም ጽኑዕ እምነቶም ገሊጾም። ኣብ ንኡስ ዞባ ሓጋዝ ኣብ ምምሕዳራት ከባቢ ግላስ፣ ኣሸራ፣ ከርመድ፣ ዓድፍካይ፣ ሓሻይን ከተማ ሓጋዝን ዝተዋደዳ ትካላት ጥዕና ካብቲ ንኡስ ዞባን ካልኦት ከባቢታትን ንዝመጸ ልዕሊ 80,000 ህዝቢ የገልግል። ገዲም ተጋዳላይ ካሕሳይ ገብረገርግሽ ማና ብ28 ግንቦት ብሕማም ኣብ መበል 78 ዓመት ዕድሚኡ ተሰዊኡ። ኣብ ወርሒ ጥሪ ናይ 1975 ናብ መሳርዕ ህዝባዊ ሓይልታት ሓርነት ኤርትራ ዝተጸንበረ ገዲም ተጋዳላይ ካሕሳይ፣ ኣብ ተዋጋኢ ሰራዊትን ክፍልታት ውድብን ብዝተፈላለየ ጽፍሕታት ሓላፍነት ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ገዲም ተጋዳላይ ካሕሳይ ገብረገርግሽ በዓል ሓዳርን ኣቦ ሽዱሽተ ውሉዳትን እዩ። ስነ ስርዓት ቀብሩ ድማ ጽባሕ 29 ጉንበት ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ክፍጸም እዩ። ዝስዕብ ዜናታት ሃገራት ወጻኢ፣ ክቡራት ተዓዘብትና ምሳና ጽንሑ። ነፈርቲ ኲናት እስራኤል ኣብ ደቡባዊ ምዕራብ ሶርያ ደብዳብ ከም ዘካየዳ ማዕከናት ዜና ሶርያ ኣቃሊሐን። በቲ ንኣሃዱ ጸረ ነፈርቲ ሶርያ ዕላማ ዝገበረ መጥቃዕቲ ብውሕዱ ሓደ ሶርያዊ ወተሃደር ከም ዝተቐትለን ንዋታዊ ዕንወት ከም ዝወረደን ይግለጽ ኣሎ። መንግስቲ እስራኤል እቲ ደብዳብ መልሰ ግብሪ ናይቲ ኣሃዱታት ጸረ ነፈርቲ ሶርያ ልሙድ በረራ ተካይድ ኣብ ልዕሊ ዝነበረት ነፋሪት እስራኤል ዘካየድዎ መጥቃዕቲ ሚሳይል ከም ዝኾነ ሓቢሩ። ይኹን እምበር መንግስቲ ሶርያ እቲ መጥቃዕቲ መቐጸልታ ናይቲ እስራኤል ንሉዓላውነት ሃገሩ ብምጥሓስ በብግዜኡ ከተካይዶ ዝጸንሐት ተደጋጋሚ መጥቃዕቲ ምዃኑ ወቒሱ ኣሎ። እስራኤል ኣብ ደቡባዊ ምዕራብ ሶርያ ዝፈጸመቶ መጥቃዕቲ ኣብ መንጎ ክልቲአን ሃገራት ተኸሲቱ ንዘሎ ወተሃደራዊ ወጥሪ መሊሱ ብምግዳድ ነቲ ኣብ ማእከላይ ምብራቕ ኣጋጢሙ ዘሎ ውጡር ኩነታት ነዳዲ ከይውስኸሉ ዘስግእ ከም ዝኾነ ነቲ ጉዳይ ብቐረባ ዝከታተሉ ወገናት ይገልጹ። ሎሚ 28 ጉንበት ኣብ ጃፓናዊት ከተማ ካዋሳኪ ኣብ ፌርማታ ኣውቶቡስ ብዝተኻየደ መጥቃዕቲ ስሕለት ሰለስተ ሰባት ከም ተቐትሉን 18 ከም ዝቖሰሉን ንሰብ መዚ ጸጥታ እታ ሃገር ብምጥቃስ ማዕከናት ዜና ኣቃሊሐን። እቲ መጥቃዕቲ ካብ 6 ክሳብ 12 ንዕ ዝዕድሚኦም ተምሃሮ ዕላማ ዝገበረ ምንባሩ ዝሓበሩ ሰብ መዚ ፖሊስ ከተማ ቶክዮ፣ በቲ መጥቃዕቲ ዝሞቱ ጓል 12 ዓመት ተምሃሪትን ክልተ ልዕሊ ዕድመን ምዃኖም ገሊጾም። ካብቶም ቁሱላት ከቢድ ማህሰይቲ ዝወረዶም ስለ ዘለዉ ቁጽሪ ምዉታት ክዛይድ ከም ዝኽእል ሰብ መዚ ጃፓን ገሊጾም። ነቲ መጥቃዕቲ ዝፈጸመ ወዲ 50 ዓመት ዜጋ ድሕሪ እቲ ገበን ርእሰ ቅትለት ከም ዝፈጸመ፣ ጠንቂ እቲ መጥቃዕቲ ድማ ይምርመር ከም ዘሎ እዮም እቶም ሰብ መዚ ሓቢሮም። ኣብ ጃፓን ደይ መደይ ኢልካ ዝፍጸም ጭካነ ዝመልኦ መጥቃዕቲ ስሕለት ምሳሕቲ ዘጋጥም ተርእዮ ብምዃኑ፣ እዚ ናይ ሕጂ ፍጻመ ኣብ ልዕሊ ጃፓናውያን ራዕዲ ፈጢሩ ከም ዘሎ ጸብጻባት የረድኡ። ማሌዥያ ዳግማይ ክምስራሕ ብዝብል ጉልባብ ብዘይሕጋዊ ገባብ ናብታ ሃገር ንዝኣተወ 3000 ቶን ፕላስቲካዊ ጓሓፍ ናብተን ዝተበገሰለን ሃገራት ከም እትመልሶ ሚኒስትሪ ከባቢ እታ ሃገር ኣፍሊጡ። በዚ መሰረት መንግስቲ ማሌዥያ መበገሲ እቲ፣ ይቕሬታ፣ ፕላስቲካዊ ጓሓፍ ምዃኑ ዝተገልጸ ኣሜሪካ፣ ጃፓን፣ ፈረንሳ፣ ካናዳን ኣውስትራልያን ዝርከበአን 14 ሃገራት ኣለልዩ ከም ዘሎ ተፈሊጡ። ኣብ ማሌዥያ ብምምስራሕ ፕላስቲካዊ ጓሓፍ ዝነጥፉ ብርክት ዝበላ ሕጋዊ ፍቓድ ዘይብለን ብዙሓት ትካላት ከም ዘለዋ ጸብጻባት የመልክቱ። እተን ትካላት ካብ ዝተፈላለያ ሃገራት ፕላስቲካዊ ጓሓፍ ብምምጻእ ከም ጥረ ነገር ክጥቀማሉ ከም ዝጸንሓ ናይ ቀረባ ተዓዘብቲ የረድኡ። ቻይና ተመስሪሑ ዳግማይ ኣብ ኣገልግሎት ዝውዕል ፕላስቲካዊ ጓሓፍ ናብ ሃገራ ከይኣቱ ዝሓለፈ ዓመት ድሕሪ ምክልኻላ እያ ማሌዥያ ፕላስቲካዊ ጓሓፍ ብምእታው ብደረጃ ዓለም ኣብ ቀዳማይ ደረጃ ተሰሪዓ ከም ዘላ ይግለጽ። ኣብዚ ወርሒ እዚ ኣብ ምዕራባዊ ሸነኽ ሕቡራት መንግስታት ኣሜሪካ ዝኽሰት ዘሎ ሓደጋታት ህቦብላን ብርቱዕ ዝናብን ዘውረዶ ሰብኣውን ንዋታውን ጉድኣት እናገደደ ይኸይድ ከም ዘሎ ተሓቢሩ። እዚ ዝተገልጸ ብ28 ጉንበት ኣብ ክፍለ ሃገር ኦሃዮ ብዝተኸስተ ሓደጋ ህቦብላን ብርቱዕ ዝናብን ኣብ ልዕሊ ንዋትን ከባብን ከቢድ ዕንወት ድሕሪ ምውራዱ እዩ። ዛጊት ግና ንመጠን እቲ ዝወረደ ዕንወት ዘነጽር ሓበሬታ ኣይወጸን። ኣብ ዝሓለፈ ቀዳመ ሰንበት ኣብ ዝተፈላለየ ሸነኽ ክፍለ ሃገር ኦክላሆማ ብዝተኸስተ ተመሳሳሊ ባህርያዊ ሓደጋ ብውሕዱ ሽዱሽተ ሰባት ክሞቱ እንከለዉ፣ ሓያሎ ኣባይትን ትሕተ ቅርጽን ከም ዝዓነወ ይዝከር። ሰብ መዚ ሲቪላዊ ድሕነት ኣሜሪካ በቲ ሓደጋ ካብ ቤት ንብረቶም ዝተመዛበሉ ብኣማኢት ዝቑጸሩ ግዳያት ኣብ ማእከላት ተዓቒቦም ከም ዘለዉ ሓቢሮም። በቲ ሓደጋታት ህቦብላን ንሱ ዘስዓቦ ብርቱዕ ዝናብን ሓያሎ መስመራት መጓዓዝያ ተዓጽዮም ከም ዘለዉ፣ ልዕሊ 75,000 ኣባይቲ ድማ ብዘይ ሓይሊ ኤሌክትሪክ ከም ዝተረፈ ጸብጻባት የረድኡ። ብዘይካዚ ብዝተኸስተ ሓደጋታት ዕልቕልቕ ኣብ ዝተሃስያ ክፍላተ ሃገራት ኣርካንሳስ፣ ኦክላሃማን ሚዙሪን ተወሳኺ ብርቱዕ ዝናብ ክወቅዕ ተኽእሎ ከም ዘሎ ዝእምት ትንቢታት ኩነታት ኣየር ስለ ዘሎ፣ ኣሃዱታት ሲቪላዊ ድሕነት ኣሜሪካ ኣብ ተኣፋፊ ከባቢታት ተዋፊሮም ከም ዘለዉ ተሓቢሩ። ኣብ ሰሜናዊ ብራዚል ኣብ ዝተፈላለየ ኣብያተ ማእሰርቲ ብዝተወልዐ ግጭት ልዕሊ 45 እሱራት ከም ዝሞቱ ካብታ ሃገር ዝተፈነወ ዜና ኣረዲኡ። በቲ ኣብ ዞባ ኣማዞን ኣብዚ ዝሓለፈ ክልተ መዓልታት ዘጋጠመ ግጭት ሓያሎ ብጽኑዕ ዝተጎድኡ ዝርከብዎም ዓሰርተታት እሱራት ከም ዝቖሰሉ ሰብ ስልጣን ብራዚል ገሊጾም። ጠንቂ እቲ ግጭት እንታይ ምዃኑ ዛጊት ኣይተፈልጠን። ፈደራላዊ መንግስቲ ብራዚል ነቲ ኣብ ዝተፈላለየ ኣብያተ ማእሰርቲ ዝተላዕለ ግጭት ንምቁጽጻር ተወሰኽቲ ሓይልታት ጸጥታ ናብቲ ከባቢ ከም ዝለኣኸን መበገሲ እቲ ግጭት ንምንጻር ድማ መርመራ የካይድ ከም ዘሎን ምንጭታት ሓቢሮም። ኣብ ብራዚል ኣብ ዝተፈላለዩ ኣብያተ ማእሰርቲ ዝተቐየዱ ልዕሊ 726,700 እሱራት ከም ዘለውን በዚ ድማ እታ ሃገር ብብዝሒ እሱራት ኣብ ዓለም ኣብ ቀዳማይ ደረጃ ከም ዝስራዕን ጸብጻባት የመልክቱ። ከም ሳዕቤኑ ኣብያተ ማእሰርቲ ብራዚል ካብቲ ክሕዝኦ ዝኽእላ ብዝሒ እሱራት ንላዕሊ ከእንግዳ ተገዲደን ከም ዘለዋን እሱራት ብጉጅለ ተወዳዲቦም ንሓድሕዶም ብዝፈጥርዎ ግጭት ህይወት ብዙሓት ሰባት ከም ዝጠፍእን እቶም ጸብጻባት ብተወሳኺ የረድኡ። ሩስያ ቅልውላው ኣፍጋኒስታን ብሰላም ንምፍታሕ ብዛዕባ ዝከኣለሉ መገዲ ኣመልኪቱ ዝዝቲ ፍሉጣት ኣፍጋናውያን ፖለቲከኛታትን ወከልቲ ዕጡቓት ጉጅለ ጣሊባንን ዝሳተፍዎ ዋዕላ ከም እተእንግድ ይግለጽ ኣሎ። ኣብዚ ጽባሕ ኣብ ከተማ ሞስኮ ዝኽፈት ዋዕላ ፕሬዚደንት ነበር ሓሚድ ካርዛይ ዝርከቦም ሓያሎ ኣፍጋናውያን ፖለቲከኛታትን 14 ኣባላት ዝሓቖፈ ልኡኽ ጉጅለ ጣሊባንን ከም ዝሳተፉ ተፈሊጡ ኣሎ። ዕላማ እቲ ዋዕላ ብቐንዱ ንዓሰርተታት ዓመታት ዝቐጸለ ኲናት ሓድሕድ ኣፍጋኒስታን ብሰላም ብዛዕባ ዝዓርፈሉ መገዲ ንምምክኻር ክኸውን ከም ዝኽእል ተንተንቲ ፖለቲካ እቲ ከባቢ ይገልጹ። ኣፍጋናውያን ፖለቲከኛታትን ወከልቲ ጉጅለ ጣሊባንን ቅድሚ እቲ ጽባሕ ዝካየድ ናይ ሰላም ዋዕላ መበል 100 ዓመት ምምስራት ዲፕሎማስያዊ ዝምድና ሩስያን ኣፍጋኒስታንን ንምጽምባል ሎሚ ኣብ ዝካየድ ስነ ስርዓት ከም ዝሳተፉ ሚኒስትሪ ጉዳያት ወጻኢ ሩስያ ኣፍሊጡ። ጉጅለ ጣሊባን ምስ ኣሜሪካን ሩስያን ብተናጸል ተደጋጋሚ ርክብ ከካየድ ከም ዝጸንሐ ምንጭታት ይሕብሩ። ይኹን እምበር መንግስቲ ኣፍጋኒስታን ነቲ ጉጅለ ጣሊባን ምስ ኣሜሪካን ሩስያን ዘካይዶ ዝነበረ ርክብ ኣፍልጦ ከም ዘይሃቦ ክግለጽ ጸኒሑ እዩ። መንግስቲ ኣፍጋኒስታን ነዚ ጽባሕ ብኣንጋጋድነት ሩስያ ዝካየድ ኣፍጋናውያን ፖለቲከኛታትን ወከልቲ ዕጡቕ ጉጅለ ጣሊባንን ዝሳተፍዎ ናይ ሰላም ዋዕላ እውን ኣፍልጦ ክህቦ እዩ ዝብል ትጽቢት ከም ዘየለ ናይ ቀረባ ተዓዘብቲ ይገልጹ። ብሰንኪ መድሃኒት ጸረ ነፍሳት ዝስዕብ ማያዊ ብከላ ኣሻቓሊ እናኾነ ይመጽእ ከም ዘሎ ሓድሽ ኣከባብያዊ ጸብጻብ ኣፍሊጡ። ብመሰረት እቲ ጸብጻብ ሞያዊ ኣካል 72 ሃገራት ብሰንኪ ዘይውሑስ ኣጠቓቕማን ዕቃበን ጸረ ነፍሳት መድሃኒት ብከላ ኣጋጢምዎ ከም ዘሎ ተፈሊጡ። እቲ ተርእዮ ዓመታዊ እናዛየደ ይመጽእ ከም ዘሎ ዝሕብሩ ክኢላታት፣ ቅልጡፍ መግትኢ እንተዘይተገይሩሉ ኣብ ስነ ህይወታዊ ብዙሕነት ብቐሊሉ ዘይግመት ክሳራ ከስዕብ ከም ዝኽእል ኣጠንቂቖም። ብዘይካዚ እቲ ዘይውሑስ ኣጠቓቕማ ጠንቂ ሕማማት ዝኾኑ ደቀቕቲ ህይወታውያን ተጻዋርነት መድሃኒት ከጥርዩ ዕድል ክፈጥር ከም ዝኽእል እቶም ክኢላታት ይሕብሩ። ባንግላደሽ፣ ኬንያ፣ ጋና፣ ፓኪስታን፣ ናይጄርያን ኦስትርያን በቲ ተርእዮ ሕልፊ ካልኦት ሃገራት ዝተሃስያ ምዃነን ኣብቲ ጸብጻብ ተጠቒሱ ኣሎ። ዝኸበርኩም ተዓዘብትና፣ ናይ ሰዓት ዜናታት ውሽጥን ወጻእን ኣብዚ ዛዚመ ኣለኹ። ስለምክትታልኩም ኣመስግን። ሰላም። ሰላም፣ ከመይ ጸኒሕኩም ክቡራት ተዓዘብትና? ዕለታዊ ዜና ስፖርት እንሆ፣ ንምክትታልኩም ብኽብሪ ዕድም። ውድድር ኩዕሶ ሰኪዔት ዋንጫ ቦቾፊልያ ትማሊ ቀጺሉ ነይሩ፣ ውጽኢቱ ይስዕብ። ኣብ ናይ መወዳእታ መድረኽ በጺሑ ዝርከብ ውድድር ዋንጫ ቦቾፊልያ ኩዕሶ ሰኪዔት ዞባ ማእከል ትማሊ 27 ጉንበት ብዙሕ ህዝቢ ዝተዓዘቦን ዓቢ ህልኽ ዝመልኦን ክልተ ግጥማት ይካይዱ። ኣብዚ ናይ ፍርቂ ፍጻመ ጸወታታት ፈለማ ዝተጋጠማ ጋንታ ዓንበርበብን ሲቲ ሰንተርን እየን። እዘን ክልተ ጋንታታት ዓሚ ኣብ ናይ መዛዘሚ መድረኽ ቻምፒዮን ዞባ ማእከል ከም ዝተራኸባ ዝዝከር ኮይኑ፣ እዛ ጸወታ እውን ካብኡ ብዘይፍለ ህልኽ ዝመልኣን ተወዳዳሪትን ከም እትኸውን ብኣግኡ ፍሉጥ ነይሩ። ኣብቲ ጸወታ ፋልማይ መሪሕነት ዝሓዘት ዓንበርበብ ክትከውን እንከላ፣ ሲቲ ሰንተር ካብ ድሕሪት ተበጊሳ 67 ብ55 ብዝኾነ ውጽኢት ተዓዊታትሉ ኣላ። ኣብ ካልኣይ ግጥም ድማ ሳዋን ክሪስታልን ተራኺበን። ጋንታ ሳዋ በቲ ንዋንጫ ናጽነት ዘውዲ ደፊኣ ዝረኸበቶ ሞራል ተሓጊዛ ንመጋጥምታ ጋንታ ክሪስታል ብገፊሕ ውጽኢት 74 ብ49 ስዒራ ናብ መዛዘሚ ግጥም እዚ ውድድር ምሕላፋ ኣረጋጊጻ። ብመሰረት ሕጊ ናይቲ ውድድር ንጋንታ ሳዋ ኣብ ናይ ፍጻመ ጸወታ ትጋጠማ ጋንታ ንምፍላጥ ኣብ መንጎ ጋንታታት ሲቲ ሰንተርን ክሪስታልን ዓርቢ ምሸት ግጥም ክካየድ ምዃኑ ተፈሊጡ ኣሎ። ኣብ ዓውዲ ኩዕሶ እግሪ ብዘለዎ ገንዘባዊ ሽልማት ኣብ ቅድሚት ዝስራዕ መጻረዪ ግጥማት ቻምፒየንሺፕ ትማሊ ተኻይዱ። ኣብ ልዕሊ ደርቢ ዝተዓወተት ኣስቶን ቪላ ድማ ናብ ፕሪምየር ሊግ ደይባ። ትሕቲ ፕሪምየር ሊግ ኣብ ዝርከብ ዲቪዥን ቻምፒዮንሺፕ ቀዳማይን ካልኣይን ደረጃ ዝሓዛ ክለባት ብቐጥታ ናብ መድረኽ ፕሪምየር ሊግ ክሓልፋ እንከለዋ፣ ካብ ሳልሰይቲ ክሳብ ሻድሸይቲ ዝተሰርዓ ድማ መጻረዪ ውድድር ብምግባር ዝተዓወተት ናብ ፕሪምየር ሊግ ከም ትሓልፍ ይፍለጥ። ነዚ ዓመታዊ ኣብ ሃገራዊ ስታድዩም ዌምብሊ እትካየድ ግጥም ዝወሃብ ሽልማት 170 ሚልዮን ፓውንድ እዩ። ሰለስተ ዓበይቲ ውድድራት ማለት ቻምፒየንስ ሊግ፣ ፕሪምየር ሊግን FA ካፕን ዘለዎም ገንዘባዊ ሽልማት ተደሚሩ ክንድዛ ግጥም ኣይመጽእን። ብተወሳኺ ተጻወትታ ብናይ ቅድም ተጻዋታይ ቼልሲ ፍራንክ ላምፓርድ እትዕለም ደርቢ ነዚ ግጥም ምስ ዝዕወትሉ ኣባላታ ናብ ነብሲ ወከፎም ዝምቀል ተወሳኺ 10 ሚልዮን ፓውንድ፣ ተጻወትታ ንኻልኣይ ግዜኣ ናብዚ መድረኽ ዝበጽሐት ኣስቶን ቪላ ድማ 6 ሚልዮን ፓውንድ ክከፋፈሎም ምዃኑ ፈሊጦም ብምእታዎም ቀሊል ጸወታ ኣይነበረን። ኣብ ዝሓለፈ ሰለስተ ዓመታት ካብ ውድድር ፕሪምየር ሊግ ተኣልያ ዝጸንሐት ኣስቶን ቪላ ድማ ብመንገዲ ኣንዋር ኢልጋዚን ጆን ማክጊንን ቅድምን ድሕርን ዕረፍቲ ብዘቑጸረተን ሸቶታት እያ ነታ ካብ ጃክ ማሪዮት ኣብ ዳሕሮት 10 ደቓይቕ ብዘቑጸረታ ሸቶ ትንፋስ ዝሰኹዐት ደርቢ ከተሰንፋ ክኢላ። እዚ ግጥም ኣብ መንጎ እቶም ኣብ ዕዉት ጉዕዞ ቼልሲ ብኽብሪ ዝዝከሩ ኣብዚ እዋን ድማ ኣሰልጣንን ተሓጋጋዚ ኣሰልጣንን ዘለዉ ላምፓርድን ጆን ቴርን ዘራኸበ ብምንባሩ እውን ብፍሉይ ዝጥመት እዩ። ኣንዋር ኢል ሃጋዚ ዝበለጸ ተጻዋታይ ናይዚ ግጥም ዝተሰምየ እዩ። ወናኒ ኣስቶን ቪላ ነበር ራንዲ ለርነር ኣብ 2016 ነዛ ክለብ ናብ ቶን ጂያ ክሸጣ እንከሎ፣ ኣብ ውሽጢ ክልተ ወቕትታት ነዚ ናብ ፕሪምየር ሊግ ዘሕኩር መጻረዪ ውድድር ምስ ትዕወተሉ፣ ካብቲ ዝወሃብ ብርኩት ሽልማት 30 ሚልዮን ፓውንድ ግንዖ ክወሃቦ፣ ብድሕሪ እዚ ንዝቕጽል ክልተ ወቕትታት ካብ ፕሪምየር ሊግ ንታሕተዋይ ዲቪዥን ከይወረደት ምስ ትጸንሕ ድማ ተወሳኺ 10 ሚልዮን ፓውንድ ክወስድ ተሰማሚዑ ብምንባሩ፣ እዚ ናይ ትማሊ ውጽኢት ቀዳዊኡ ኮይኑ ኣሎ። ኣቐዲመን ተዓዋቲት ውድድር ቻምፒየንሺፕ ኖርዊች ሲቲን ካልኣይ ደረጃ ዝሓዘት ሼፊልድ ዌንስደይን ናብ ፕሪምየር ሊግ ምሕኳረን ዝፍለጣ ክለባት እየን። ሓው ወናኒ ማንቸስተር ሲቲ ሼክ መንሱር ዝኾነ ሼክ ካልድ ቢን ዛይድ ንክለብ ኒውካስትል ክዕድግ ከም ተሰማምዐ ይግለጽ ኣሎ። ወናኒ ኒውካስትል ማይክ ኣሽሊ ድሕሪ 12 ዓመት ነዛ ክለብ ክሸጣ ካብ ዝበሃል ቀሊል ኣይገበረን። ኣመሓዳሪ ኣቡደቢ ዝኾነ ሼክ ካልድ ድማ 350 ሚልዮን ፓውንድ ብምስላዕ እዩ ነዛ መበል 13 ተርታ ሒዛ ናይ ዝሓለፈ ወቕቲ ውድድር ፕሪምየር ሊግ ዝወደአት ክለብ ኣብ ትሕቲ ዋንነቱ ንምእታው ወሲኑ ዘሎ። ካብ ዝተፈላለያ ክለባት ኤውሮጳ ጠለብ ክመጾ ዝጸንሐን ንመዝነት ምዕላሙ ኒውካስትል ድማ ክርጥርጥ ከም ዝኽእል ክንገረሉ ዝጸንሐ ኣሰልጣኒ ራፍ በኒተዝ ኣብ ስርሑ ከም ዝቕጽል መስኮት ምስግጋር ተጻወቲ ቅድሚ ምኽፋቱ ድማ ሼክ ካልድ ሙሉእ ብሙሉእ ዋንነት እታ ክለብ ክርከብ እሞ ንዝመጽእ ወቕቲ ብኹሉ መዳያ ንምጉልባት መደብ ከም ዘለውን እቲ ጸብጻብ የረድእ። ሼክ ዛይድ ቢን ሱልጣን ኣል ናህያን ፕረዚደንት ሕቡራት ኢማራት ዓረብን ኣዛዚ ኣቡደብን ዝነበረ ኮይኑ ካብ 19 ደቁ ሼክ ካልድ ሕሳስ ልደ እዩ። እዚ በዓል ጸጋ ዝሓለፈ ዓመት ንሊቨርፑል ክዕድግ 2 ቢልዮን ፓውንድ ሰሊዑ ምንባሩ እንተኾነ ግን ከም ዘይሰለጦ እውን ይዝከር። በዚ መሰረት ኒውካስትል ሓዳሽ ሓይሊ መድረኽ ፕሪምየር ሊግ ናይ ምዃን ተኽእሎ ክህልዋ እዩ። ሊዮናል ሜሲ ንሻድሻይ እዋን ንብሉጽ ኣመዝጋቢ ሸቶ ኤውሮጳ ዝወሃብ ወርቂ ጫማ ኣብ ዝተዓወተሉ፣ ክርስቲያኖ ሮናልዶ ኣብ መሳልል ብሉጻት ኣመዝገብቲ ካብ ቀዳሞት 10 ወጺኡ። 36 ናይ ላሊጋ ስጳኛ ሸቶታት ዘመዝገበ ሜሲ ንኬልያን ምባፐ ኣኸቲሉ ተዓዋቲ ኮይኑ፣ ንሳልሳይ ተኸታታሊ እዋን ነዚ ሽልማት የልዕሎ ብምህላው ድማ ብፍሉይ ይጥቀስ። ብተወሳኺ እዚ ኣርጀንቲናዊ ነዘን ሸቶታት ኣብ 29 ጸወታታት ጥራይ ከቑጽረን ክኢሉ እዩ። ብቁጽራዊ ቅማሪ ክረአ እንከሎ ኣብ ነብሲ ወከፍ 75 ደቂቕ ስሙ ኣብ ዝርዝር ኣመዝገብቲ የስፍር ነይሩ ማለት እዩ። እዚ ሓሙሽተ ግዜ ተዓዋቲ ብሉጽ ተጻዋታይ ዓለም ዝኾነ ወዲ 31 ዓመት ኣብ ኩሉ ውድድራት 51 ሸቶታት ከመዝግብ ብምኽኣሉ እውን ንሻድሻይ ግዜኡ ንሸቶ ፍርቂ ዘመን ሓሊፍዎ ይርከብ። በዚ ድማ ሜሲ ንመወዳድርቱ ክርስቲያኖ ሮናልዶ ብክልተ ናይ ኤውሮጳ ወርቂ ጫማታት በሊጽዎ ኣሎ። ድሕሪ ዓመት 2014 2015 ነዚ ሽልማት ዘይበቕዐ ሮናልዶ ምስ ጁቬንቱስ ድሕሪ ምጽንባሩ ኣብ መድረኽ ሰሪኣ 21 ግዜ ጥራይ እዩ ኩዕሶን ሰኪዔትን ኣራኺቡ። እዚ ድማ ድሕሪ እቲ ኣብ ማን ዩናይትድ ዝነበረሉ ዓመት 2008 2009 እቲ ዝሰሓወ ሸቶ ዘመዝገበሉ ወቕቲ ኮይኑ ተሰኒዱ ኣሎ። ባርከስ ክቡራት ተዓዘብትና፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።